ሰላም ሰላም ክቡራት ተኸታተልቲ ተጋሩን ኤርትራውያን ብሓፈሻ፣ ከመይ ኣለኹም? ሎሚ እውን ከምቲ ልሙድ እምበኣር ብሓደሽትን መገረምትን መሕዘንትን ከምኡ እውን መስሓቕትን ቪድዮታት ሒዘልኩም መፅእ ኣለኹ። ክሳብ መጨረሻ ምሳይ ክትፀንሑ እናተላበኹ ኣብ ናይ ሎማዓንቲ ቪድዮና እዚኣቶም ክንርኢ ኢና። ኣይንመሳሰል ዲና? ምስ ሓንቲ ጨርናቕ ከመይ ኢልና ንመሳሰል? ንገርለየ ሓደራ ክዓብድ ኢሉ በል። ጋይስ። ሚሪንዳ ብ እንግሊሽ እንታይ ይበሃል? ፔፕሲ። ሞኒካ ከሪእኹምዋ ተኸርፊሳ መፅያትና ከዓ ብኻልእ ኣንፈት። ክቡራት ተኸታተልቲ፣ በሉ እምበኣር ከም ናይ መጀመሪ ቪድዮና ክኾነና ዜድ ሰኺራ ኣብ ላይቭ ዝገበረቶ ነገር ኣሎ። ንሱ እስኪ ናብኡ ክሕልፈኩም። ሰላም ዜዶ። ሰላም ብራዘር። እንዴት ነሽ? እንዴት ነሽ? ማለት? አምሮብሻል። Thank you. ከንፈርሽ ራሱ አምሮብሻል። Thank you, bro. ፈታ በይ። ዋይ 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 ዋይ፣ ቤተሰብ ትርእይዎ ኣለኹም ኢኹም ወዶ። ዜድ ሰኺራ ኣብ ቲክቶክ ላይቭ እያ ኣትያ ዘላ። ያው ኣምሮብሻል ይብላ ኣሎ እዚ ሰብኣይ። እንታይ ደኣ እሞ ክብል? ካሊእ ዝበሃል ነገር ምንም የለን። ቤተሰብ እስኪ ንርኣያ። ኣይታይሽና ይዘ በቃ ኣብዛ ላይቭ ኣቲኻ ኣልኮል ካብ ምጭባጥ እስኪ ሕዝኻ። ሃይ ዜድ። ኦዬ። እንዴት ነሽ? ደህና ነኝ። ዳሕና እያ። ጌም ትጫወቻለሽ በቅጣት? ኧረ። ነውጭ። ሲጀመር እንትን ዋርኒንግ መቶብሻል፣ ውጭ ዋርኒንግ መቶብሻል። ዜድ እንዳይዘጋብሽ። ችግር የለውም። ጨዋታለሽ። ይዝጋ። ዋይ። ችግር የለውም። እንኪ ትጫወቻለሽ? አዎ። የለ let's go guys። ቅጣት ግን ግድግዳ መላስ ነው። እንደዚህ ነው መላስ፣ እንደዚህ። ዋ ዋ፣ ኣታ እንታይ ክተርእየና ደልያ እዛ ሰብ? ጋይስ ታፕ ታፕ አድርጉ፣ ታፕ ታፕ አድርጉ። ጋይስ። ስርዓት ያዥና ተቀመጪ። ሓቅኺ፣ ስርዓት ሓዚ ጓል። ዋይ ቤተሰብ ከም ዝረኣኹሞ እዩ። ኣታታታ ኣታታታ ትብል። ሰኺርካስ ናብ ላይቭ ሰተት ኢልካ ናብ ላይቭ። ሕደጉ እባ፣ ሕደጉ፣ ሕደጉ። ናይ ኣልኮል ዓቕሚ ሒዝና ክንፃወት ኢና ጌም። ሓሪፍ እዩ፣ ሓሪፍ እዩ። በሉ እስኪ ሕዚ ከዓ ሓደ ቆልዓ ኢንተርቪው ገይሩ ኣሎ፣ ንእሽተይ ቆልዓ ማለት እዩ። ናቱ እስኪ ንስማዕ። ሰላም ዶ? ሰላም ዶ? እሺ፣ ምስ መን እኒኹም? ምስ ሄለን። እሺ፣ ሓንቲ ሕቶ ክሓተኪ ፍቓደኛ ዲኺ? እሺ፣ እስኪ። እሺ፣ እንግሊሽ ከመይ ኢኺ? ደሓን እየ፣ ምቁር እየ። እሺ፣ ደሓን። ሳሙና ብእንግሊሽ እንታይ እዩ ዝበሃል? ላይፍ ቦይ። ዋዋ። እሺ፣ ሚሪንዳ ብእንግሊሽ እንታይ ይበሃል? ፔፕሲ። ኧረ፣ ኧረ፣ ኧረ። ፔፕሲ። ዋዋ፣ ዓብዪ ሽልማት ኣለኪ። ተዓመቲ። እንኪ ሕርካም፣ እንኪ ቅርሺ መቆነኒ መፀበቒ፣ እንኪ ሰንደል፣ እንኪ ጨና ነፍንጫና እንኪ ኾነና። ወይለከይ። ደቂ ኣንስትዮ። ይሞቹ እዩ ኣብታ ቆልዓ። ሽልማት ከምፀልኪ ኢሉ ሕብስ ብዝነበሮ። እንታይ ክትደግመኒ ኢሉ ዶ ይኾን ይኸውን ቤተሰብ? ብጣዕሚ ዝገርም። እስኪ ሕዚ ከዓ ቤተሰብ ሞኒካ ብዛዕባ ናይ ፍናን ምስ ኦሪጂናሉ ማለት እዩ ዝሃበቶ ዝኾነ መነጋገሪ ዝኾነ መልሲ ኣሎ። እስኪ ንሱ ንስማዕ ኢና ክሓልፈኩም። ኩሉ ግን ምስዚኣ ተመሳሳሊ ኣይንመሳሰል ዲና? ምስ ሓንቲ ጨርናቕ ከመይ ኢልና ንመሳሰል? ትነፍር ዘላ ጤል ትመስል። ጤል መራራ ትመስል። ከመይ ኢልና ምስኣ ንመሳሰል? ኣይንመሳሰል ዲና? እንኳዕ ንነብስና ንመስል ኮና። እንኳዕ ነብስ እሳ ነዚ ኣብዚ ዘሎ ዘናጥ ደቂ ኣንስትዮ ክትመስል ተተባብዓ ኣለካ። ካብ ባዘሊና ሊፕስቲክ ክትከይድ፣ ካብ ደንገርገረት ትመስል ኣድጊ ምስኣ ትኸይድ ኣለልያ ምሻላ ዋላ። ቤተሰብ ኣነ እዚ ናይ ሞኒካ ፀርፊ ክደግሞ ይደልን ኣብዚ ኮይነ። ግን ከም ዝሰማዕኩሞ እዩ። ንሕናስ ከመይ ኢልና ንኦሪጂናልካ ክንመስል፣ ንሳ ንዓና ክትመስል ሲ ኣምፃያ እያ ትብሎ ዘላ። ከም ዝሰማዕኩሞ እዩ። ምንም ከይደገምኩ ቀስ ኢለ ሸተት ኢለ ናብ ላዛ ኣይደል ክወስደኩም ሕዚ ኸዓ። ንእሽተይ እስኪ ተዝናንዩሉ እስኪ። ንገርለየ ሓደራ። እሺ። ክዓብድ ኢሉ በልዋ፣ ንብግበሪ በልዋ፣ ሲሓልፍ ተመሲልዋ፣ ኣታ ንገርዋ፣ ንገርዋየ ሓደራ፣ ክዓብድ ኢሉ በልዋ፣ ፍቕራ ሓያል ይግዳ፣ ንሓደረ ዝሕምም፣ ኣበዳነይ ኮኖ፣ ለሚደ ፍቕራ ዘይምኖ፣ ክነግረክ ደየ፣ ክነግረክ ደየ። ኧረ ክንነግረልካ ኢና፣ ኣይዞኻ ዳሕና። ምንም ኣይትንገራ ንስኻ ሓው። ንስኻ ደሓን ክንነግረልካ ኢና። ንእሽተይ ተረጋጋ። እስኪ። ኣኑ በይ ዘለስ ከፍልጠኪ ዶ? ፍሉይ ፍጥረት እያ። ኣውሎ ጎደሎ ሓሚመላ ብእውነት። እንታይ እየ ዝኾነ? ጽቡቕ። ጎበዝ፣ መን እዩ? ናሆም? እሺ፣ ናሆም። እዋይ፣ ናሆም፣ ብጣዕሚ ዝገርም እዩ። ካሊእ ቅዲ ሒዝካ ብድርብ ኢኻ ጀሚርካ ኸዓ። ብድርብ ንገርለየ ሓደራ ብኡ ኢኻ ጀሚርካ። ኣነ ግን ማለት እዩ፣ ኣቶም፣ ኣታ ሕደጉ እንዳ፣ ሕደጉ እንዳ፣ ኣይንቐልድ። ብሓቂ ይብለኩም ኣለኹ፣ ኣይንቐልድ። ናብ ላዛ ኣይደልሲ ከምዚ ዓይነት ቆልዑት ካብ ተምፁሲ ብጣዕሚ ውህብቶ ዘለዎም ቆልዑት እኮ እኒአው። ነዚ ዕድል እዚ ከግንይዎ ዘይከኣሉና ንሳቶም ተዝኸዱ እንታይ ኣለዎ? እዚ እውን መሰሉ እንድዩ ክሳተፍ ይኽእል እዩ፣ ግን ንእሽተይሲ ኣለማምድዎ። ንእሽተይ ኣለማሚድኩም ተተምፅዎ ይሓይሽን። ተዘይኮይኑ በቃ ግዜ ምጥፋእ እዩ ዝኸውን። ንዕኡ እውን ንዓና እውን ክንሰምዕሲ ግዜ ይጠፍአና ኣሎ። ቤተሰብ እናተሓላለና። ሕዚ ኸዓ እስኪ ሓደ ሓውና ነዞም ዓበይቲ ሰባት ዘሕልፋ ንእሽተይ መልእኽቲ ኣለቶ፣ ሰሚዕናሉ ንመለስ። ዓበይቲ ዕድመ ድፍእ ደበልኩም። እሺ። ኣብ መርዓ ረረኺብኩም ረእዮም በል። ኣብ ዕድመኻ ዘለውስ ይምርዐው እዮም ደለዉ። ገለ መለ ትብሉንስ ግደፉና እባ። ኣነ ኣብ ቀብሪ ረኺበኩም ረእይዎም በሉ። ኣብ ዕድመኹም ዘለውስ ይሞቱ እዮም ደለዉ ኢለኩም ይፈልጥ? ግደፉና እባ። ኧረ በለው፣ ኧረ መልሲ፣ ኧረ መልሲ። ቤተሰብ ሰሚዕኹሞ ዲኹም እዚ መልሲ? ነዞም ዓበይቲ ማለት እዩ። ኣቱም ዓበይቲ ግን ማለት እዩ። ንምንታይ ኢኹም ዘይትምርዐው? ዕድሜኹም ይኸደኩም ኣሎ። ገለ መለ፣ ገለ መለ፣ መሓዝትኩም ተመሪዖም ገለ ዝበሃል ኣይትበሉና። በቃ ከምታ ንሱ ዝበለኩም ከይንብለኩም። ካሊእ ምንም የለይ ቤተሰብ። ናይዚ ቆልዓ መልሲ ግን ጭካነ እያ። ጭካነ። ሕዚ ኸዓ እስኪ ያው ናበይ እየ ክወስደኩም መሲልኩም? ናብ ዓለም ቦሻዕ። ካብ ባዕላ ንስምዓዮ። ጽናሕ፣ ታሕታይ ሃገር ሐሚድና፣ ታሕታይ ሃገር ሰበን ጸርጺርና ኢና፣ ህዝቢ ትግርኛ ኣደብኩም። ቤተሰብ መን እያ እዛ ታሕታይ ሃገር? ቲክቶክ ድያ ትኾነላ እዛ ታሕታይ ሃገር? ገዚእኹም ናብዚ ሓድሽ ኣፕሊኬሽን ዌልካም ንብል ኣለና። ጠባይኩም ኣብ ገዛኹም። ጃኮ ዝበሃል እዩ ብጣዕሚ መነጋገሪ ኮይኑ ዘሎ ቤተሰብ፣ ግን ትሽግሩ ማለት እዩ። ፊልተር ዝበሃል ኣይብሉን። ኩላትና እታ ናይ ብሓቂ መልክዕና እያ ክትረአ ቤተሰብ። ኩላትካ ኮንፊደንስ ዘለካ ናብ ጃኮ ኺድ ይበሃል ኣሎ። እስኪ ነወዳእያ ንዓለም ቦሻ። ገዲፍኩም ምጹና፣ ኣብ ቲክቶክ ገዲፍኩም ምጹና፣ ከይትበኣሱና በጃኹም። እግርኻ ነጊፍካ ኢኻ ትኣቱ። ዋ፣ እግርኻ ነጊፍካ፣ ጠባይና ቀይርና። እዋ፣ ኣንታ ሞኒካ ከሪኹዋ ተኸርፊሳ መጽያ። ሞኒካን ዓለም ቦሻዕን በቃ ይላቐቓ። ኩሉ ግዜ ተኸርፊሳ ተገሊጣ ገለመለ ገለመለ በቃ ሓደ ዓይነት መኻይዲ ዝኾነ ዓይነት ሰባት እየን። ኣብ ጃኮ ተኸራፊሰን እየን ተራኺበን ዘለዋ። እስኪ። እዋይ፣ እዋይ። ቤተሰብ ከም ዝሰማዕኩምዎ እዩ፣ ጃኮ ዝበሃል ሓድሽ ኣፕሊኬሽን መፅኡ ኣሎ። ናይ ቲክቶክ ክዕፆ እዩ ተባሂሉ ስለ ዝተፈርሐ፣ ስለ ዝደንገፀ ሰብ ናብ ጃኮ ቀስ ኢሉ ሸተት ይብል ኣሎ ቤተሰብ። ሸተት እዩ እምበር። ግን ሽግሩ ፊልተር ይፍጠረልኩም። ጃኮ ኣፕዴት ይግበር እሞ ፊልተር ይፍጠረልኩም ቤተሰብ። ኣቱም ፊልተር ተጥቀሙ ማለት እዩ። ካሊእ ምንም የብልናን። እዚኣ ኢና ጸሎት ክንገብረልኩም ንኽእል። በሉ እምበኣር ቤተሰብ፣ ናይ ሎማዓንቲ ነበረኒ ምድላው ነዚ ይመስል ነይሩ። ተተመቺኩም ሳብስክራይብ እና ላይክ ምግባር ከይትርስዑ። ሰላም። ሰላም።